ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ብስም እግዚኣብሔር ኣቦናን ጎይታና የሱስ ክርስቶስን ሰላም፣ ምሕረት፣ ፍቕሪ ኣብ ነፍሲ ወከፍና ይኹን እናበልና ኣገልግሎትና ንጅምር። ስም እግዚኣብሔር ተመስገነ ይኹን። ኣብ ዝሓለፈ መደባትና የሱስ ክርስቶስ ኣብ ኣርባዕተ ወንጌላት ብዝብል ኣርእስቲ ካብ ኣርባዕተ ወንጌል ንክርስቶስ መንነቱ፣ ተግባሩ ክርኢ ፈቲና ነይርና። በዚ መልእኽቲ እዚ ድማ ተባሪኽኩም ክትኮኑ እምነት ኣለና። ሎማዓንቲ ድማ ድሕሪ እቲ መጽሓፍ ቅዱስ መጽሓፍ እግዚኣብሔር እዩ ዝብል ትምህርትና፣ የሱስ ክርስቶስ ኣብ መልእኽታት ብዝብል ድማ ክንርኢ ኢና። እግዚኣብሔር ተመስገነ ይኹን። ኣብ መልእኽታት ክንብል ከለና ኣብ ናይ ሓድሽ ኪዳን መጽሓፍ ቅዱስ እቶም ድሕሪ ኣርባዕተ ወንጌላት ዘለዉ፣ ግብረ ሃዋርያት ምስ ሰገርካ ዘለዉ፣ ካብ መልእኽቲ ጳውሎስ ናብ ሰብ ሮሜ ክሳዕ መልእኽቲ ይሁዳ 21 መልእኽትታት ክርስቶስ ኣብኣቶም ከመይ ኣሎ፣ ብኸመይ ቀሪቡ ኣሎ ክንሪኦ ኢና ሎሚ ምሸት። እግዚኣብሔር ክምህረና ኸኣ ክንጽሊ ኢና። ሕራይ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ የመስግነካ ኣለኹ በዛ ሰዓት እዚኣ። ክብሪ ኩሉ ንዓኻ ይህበካ ኣለኹ። ኣብ ልዕሊ ኩሉ ከም ርእሲ ልዕል ኢልካ፣ መንግስትኻ ድማ ኣብ ልዕሊ ኩሉ ትገዝእ ስለ ዘላ፣ ካብ ቁጽጽርካ ወጻኢ ዝኾነ ድማ ዋላ ሓደ ስለ ዘየለ፣ ሰማይን ምድርን ዝመላእካ ንስኻ ስለ ዝኾንካ ነመስግነካ ኣለና። ሕጂ ድማ ኣብዛ ምድሪ እዚኣ ንኽብርኻ ስለ ዝፈጠርካና እሞ፣ በቲ ብክርስቶስ የሱስ ዝረኸብናዮ መንፈስን ህይወትን ጸጋን ምሕረትን ንዓኻ ኣብዚ ምድሪ እዚ ከነኽብረካ፣ ቅዱስ ቃልካ ድማ እግዚኣብሔር መምርሒና ኮይኑ ንእግርና መብራህቲ ንመገድና ብርሃን ክኸውን ስለ ዝሃብካና ነመስግነካ ኣለና። ጎይታ፣ በዚ ሰዓት እዚ ብዛዕባ የሱስ ክርስቶስ ኣብ መልእኽትታት ክንመሃር ከለና ንስኻ ድማ ክትምህረና፣ ቅዱስ መንፈስካ ጌርካ ክትረድኣና ንዕድመካ ኣለና። ስለ ትምህረናን ስለ ትግደሰልናን ድማ ነመስግነካ። ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። ኣሜን። እግዚኣብሔር ተመስገነ ይኹን። የሱስ ክርስቶስ ኣብ ኣርባዕተ ወንጌላት ርኢና ኣለና። ብመጀመርያ የሱስ ክርስቶስ ኣብ ምሉእ መጽሓፍ ቅዱስ ካብ ዘፍጥረት ኣትሒዝና ክሳዕ ራእይ ዮሃንስ የሱስ ክርስቶስ መንነቱ ክንሪኦ ዘኽእለና እዮም ነቢያት ይኹኑ ወይስ ሃዋርያት ጽሒፎም ዘለዉ እሞ፣ ኣብ መጽሓፍ ቅዱስ ገንጺልና የሱስ ክርስቶስ ክንረኽቦ ከም ዝግብኣና፣ የሱስ ክርስቶስ ብጽሑፍ ዝሰፈረ፣ ኣብ ጽሑፍ ዝተቐመጠ ከም ዝኾነ፣ ከምቲ ብእንግሊዝኛ "The Bible is Jesus Christ in print" ኢሎም ከም ዝጠቕስዎ፣ ብጽሑፍ ዝሰፈረ ክርስቶስ ኣብ መጽሓፍ ቅዱስ ክንረክብ ክንጋደል ይግብኣና እዩ። እምበኣረይ ሎሚ ድሕሪ ኣርባዕተ ወንጌላት ክርስቶስ ኣብ መልእኽታት ከመይ ተገሊጹ ኣሎ ድማ ክንሪኦ ኢና። ኣብ ኣርባዕተ ወንጌላት ክርስቶስ መን እዩ? ክርስቶስ ከ እንታይ ገይሩ ንረኽቦ? ኣብዞም መልእኽታት ድማ ክርስቶስ ተገሊጹ፣ በየናይ ኣገባብ ተገሊጹ ኸኣ ክንርኢ ኢና ማለት እዩ። ኣብ ዝሓለፈ መልእኽትና ካብ ሮሜ ክሳዕ ገላትያ ዘለዉ ቀዳሞት ጉጅለ ናይ መልእኽትታት፣ ማለት መልእኽቲ ጳውሎስ ናብ ሰብ ሮሜ፣ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ፣ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ፣ መጽሓፍ መልእኽቲ ናብ ገላትያ ናይ ጳውሎስ ርኢና ነይርና። ኣብኡ እቶም መልእኽትታት ክርስቶስ የሱስ ኣባና ይምህሩና። ካብኡ ንኔው ዘለዉ ካልኣይ ጉጅለ ድማ ካብ ኤፌሶን ኣትሒዝና ክሳዕ ካልኣይ መልእኽቲ ጢሞቴዎስ ሓሊፍና፣ ቲቶስ፣ ፊሊሞን፣ እዚ ኩሉ እንተርኢናዮ ድማ ንሕና ኣብ ክርስቶስ ወይ ቤተ ክርስቲያን ንርኢ ማለት እዩ። ኣብ ቤተ ክርስቲያን ብኸመይ ንርከብ፣ እንታይ ነገልግል፣ እንታይ ንዓዪ ይሕብሩና ማለት እዩ። ድሕሪ ፊሊሞን ዘሎ ድማ ሳልሳይ ጉጅለ ካብ መልእኽቲ እብራውያን ክሳዕ መልእኽቲ ይሁዳ ዘለዉ፣ እዚኦም ድማ እቲ ኣባናን ንሕና ኣብ ክርስቶስን ዝኾንናዮ ብእምነት ከመይ ጌርና ከም ንትግብሮ ይምህሩና ማለት እዩ። ክደግሞ እየ። ካብ ሮሜ ክሳዕ ገላትያ ዘሎ ክርስቶስ ኣባና፣ ክርስቶስ ኣብ ውሽጥና ብኸመይ ንቕበሎ፣ ብኸመይ ማሕደር ኣምላኽ ብመንፈስ ቅዱስ ንኸውን ይምህሩና። ብድሕሪኡ ዘሎ ኤፌሶን፣ መልእኽቲ ጳውሎስ ናብ ሰብ ኤፌሶን ጀሚርና ክሳዕ ናብ ፊልሞን ዝተላእከ መልእኽቲ፣ ንሕና ኣብ ክርስቶስ፣ ክርስቶስ ኣባና ተቐዳማይ፣ እዚ ካልኣይ ጉጅለ ግን ንሕና ኣብ ክርስቶስ፣ ኣብታ ማሕበር ክርስቶስ፣ ኣብታ ስጋ ክርስቶስ ከም ኣካላት ኮይንና ከመይ ከም እንዋሳእ፣ ከመይ ከም እንዓዪ፣ ብሕብረት ምስ ቅዱሳን ከመይ ኢልና ከም እነገልግል ይምህሩና፣ በቲ ተዋህበና ጸጋ ማለት እዩ። እዚ ትምህርቲ እዚ ምስ ፈለጥና፣ ካብ ዕብራውያን ኣትሒዙ፣ ድሓር መልእኽቲ ያዕቆብ፣ ቀዳማይ መልእኽቲ ጴጥሮስ፣ ካልኣይ መልእኽቲ ጴጥሮስ፣ ቀዳማይ መልእኽቲ ዮሃንስ፣ ካልኣይ መልእኽቲ ዮሃንስ፣ ሳልሳይ መልእኽቲ ዮሃንስ፣ እንደገና ድማ መልእኽቲ ይሁዳ፣ እዚኦም ድማ ብዛዕባ እምነት ይምህሩና ማለት እዩ። ብእምነት ንክርስቶስ ኣብ ህይወትናን ኣብ ዙርያና ኣብ ከባቢናን ምስ ኣሕዋትናን እቲ ዝኣመንናዮ ጎይታ ኣብ ውሽጥና ብእምነት ከመይ ገይሩ ይነብር፣ ከመይ ገይሩና ኸኣ ንገልጾ፣ ተግባራዊ ዝኾነ እምነት ይምህሩና ማለት እዩ። ስለዚ እምነት ክንመሃር እንተኾይንና ዝያዳ ኣበይ ክንርኢ ኣለና ማለት እዩ? ኣብ ዕብራውያን ንርኢ ማለት እዩ። መልእኽቲ ናብ ዕብራውያን እምነት ብዝምልከት ስፍሕ ብዝበለ ይምህሩና ማለት እዩ። ብድሕሪ መልእኽቲ ዕብራውያን መልእኽቲ ያዕቆብ እዩ ዘሎ እሞ፣ ያዕቆብ ድማ ብንጹር እምነት ብዘይ ግብሪ ምውቲ ከም ዝኾነት ይምህረና ማለት እዩ። ቀዳማይ ጴጥሮስ፣ ካልኣይ ጴጥሮስ ድማ እምነትና ክትፍተን ኮላ፣ ብብዙሕ ዝዓይነቱ ፈተና እኳ እንተተፈተነት እምነትና፣ ብእምነትና ጸኒዕና ደው ክንብል። ስለዚ ኣብ 5ይ ምዕራፍ ቁጽሪ 10 ነቲ ዝፍትነና ዲያብሎስ ከም ዝጓዝም ኣንበሳ ዝፍትነና ብእምነት ጸኒዕና ምስ ተቃወምናዮ፣ ድሕሪ ቁሩብ መከራ ዘጽንዓና፣ ደው ዘብለና፣ ዝሃንጸና ኣምላኽ ኩሉ ጸጋ ከም ዝኾነ፣ እቲ ደው ኢልናሉ ዘለና ጸጋ ድማ ኣብኡ ተሰሪትና ፈተና ሓሊፍና ንክርስቶስ ክንጽበዮ ይምህሩና። ስለዚ ንጴጥሮስ ምስ ተመለስካ ንኣሕዋትካ ኣጸናንዓዮም ኢልዎ ነይሩ እዩ እሞ፣ ነቶም ብፈተና ዝሓልፉ ዘለዉ ኣብ ዓለም ዘለዉ ቅዱሳን ከጸናንዖም ከሎ ብመልእኽቱ ኣብ ቀዳማይን ካልኣይን መልእኽቲ ጴጥሮስ ንርኢ ማለት እዩ። ብድሕሪኡ መልእኽቲ ዮሃንስ ንረክብ እሞ፣ ኣብ መልእኽቲ ዮሃንስ እምነትን ፍቕርን ንርኢ ማለት እዩ። ብእምነት ነቲ ተቐበልናዮ ሓቂ ብእምነት ተቐቢልና ብፍቕሪ ክንትግብሮ ይምህረና ማለት እዩ። መልእኽቲ ይሁዳ ድማ እታ እምነትና ብቅድስና ክንሕሉ ከም ዘለና ይምህረና ማለት እዩ። እታ ካብ ኩሉ እተቐደሰት እምነትኩም ይብለና። ስለዚ እምነትን ቅድስናን ኣብ መልእኽቲ ይሁዳ፣ እምነትን ፍቕርን ኣብ መልእኽቲ ዮሃንስ፣ እምነትን ተስፋን ኣብ መልእኽቲ ጴጥሮስ፣ እምነት ብዘይ ግብሪ ምውቲኣ ኣብ መልእኽቲ ያዕቆብ። እምነት እንታይ እያ? ብዘይ እምነት ከኣ ንኣምላኽ ከነስምሮ ከም ዘይንኽእል ድማ ኣብ መልእኽቲ ዕብራውያን ንመሃር ማለት እዩ። ስለዚ ብዛዕባ እምነት መግለጺ ናይ ዕብራውያን ጸሓፊ እዩ ሂቡ ዘሎ። እምነት እንታይ እዩ? እምነት ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ድማ ምርዳእ እያ ይብለና። ስለዚ ገና ዘይጨበጥናዮ እሞ ኣብ ቃሉ ተስፋ ኮይኑ ተቐሚጡ ዘሎ ንዕኡ ሓቂ ሕጂ እወ ከም ዝኾነ ጌርና ብምሉእ ልብና ኣሚንና እንተ ደኣ ሰጒምና ኣብ ህይወትና ለውጢ የምጽእ ማለት እዩ። ምኽንያቱ ኣብ ዕብራውያን 11 ፍቕዲ 6 እንታይ ኢሉ? ሓደ እኳ ብዘይ እምነት ንኣምላኽ ከስምሮ ዝኽእል የለን ወይ ባህ ከብሎ ዝኽእል የለን ይብለና። ብድሕሪኡ እንታይ ኢሉ? እቲ ናብ ኣምላኽ ክመጽእ ዝደሊ ኣምላኽ ህያውን ህልውን ከም ዝኾነ መጀመርያ ክኣምን ኣለዎ። ኣሎ ኢሉ ክኣምን ኣለዎ። እቲ ትማሊ ምስ በዓል ኣብርሃም፣ ምስ በዓል ሙሴ፣ ምስ በዓል ዳዊት፣ ምስ በዓል ጴጥሮስ፣ ምስ በዓል ጳውሎስ ዝነበረ፣ ምስ በዓል ሳራ፣ ምስ በዓል ሃና፣ ምስ በዓል ኤልሳቤጥ ዝነበረ ሎሚ እውን ምሳና ኣሎ። ኣይልወጥን እዩ፣ ህያው እዩ ኢሉ ክኣምን ይግብኦ። ብድሕሪኡ ኸ እቲ ናብኡ ዘቕርቦ ልማኖ ድዩ፣ ጸሎት ድዩ፣ ሕቶ ድዩ ድማ ክምልሸሉ ከም ዝኽእል ክኣምን ኣለዎ። ብምሉእ ልቡ ንዝደለዮ ዘበለ እግዚኣብሔር ከም ዝርከበሉ ይምህሩና ማለት እዩ። እሞ እምነት ካብ ምንታይ ትመጽእ? ቅድሚ ሕጂ ርኢናዮ ነርና። ኣብ ሮሜ ምዕራፍ 10 ፍቕዲ 17 እምነት ካብ ምስማዕ እያ ትመጽእ፣ ምስማዕ ድማ ብቓል ክርስቶስ ወይ ወንጌል ክርስቶስ ሰሚዕና ኢና እንኣምን። እምበኣር እዞም ወንጌላት ንክርስቶስ ገሊጾም ኣለዉ። ኣርባዕተ ወንጌላት ንክርስቶስ መንነቱን ተግባሩን ንኣምላኽ መን ምዃኑ ኣፍሊጥዎ ማለት እዩ። ኣብ ዮሃንስ ንኣብነት እንታይ ይብለና? እቲ ንዓይ ዝረኣየ ነቦ ረኣየ ኢሉ ኣሎ እሞ፣ ወይ ድማ ኣምላኽ ኣይረአን እዩ፣ ግናኸ እቲ ኣብ ሕቑፊኡ ዘሎ ሓደ ወዱ ንሱ ኣግሃዶ ኢሉ ተዛሪቡ እዩ እሞ፣ ንኣምላኽ ነቲ ዘይረአ ኣምላኽ ከመይ ጌርና ንፈልጦ እንተልና፣ ክርስቶስ ኣብዚ ምድሪ እዚ ተመላሊሱ ብተግባሩ፣ ብቓሉ፣ ብሓሳቡ፣ በካይድኡ፣ ብትምኒቱ፣ ብጸሎቱ፣ ብኹሉ እንታይ ከም ዝመስል ኣምላኽ፣ ጸሎትና ብኸመይ ከም ዝምልሾ፣ ብኡ ኣሚንና ድማ ምስ እንመላለስ፣ እቲ ሰናይ ዝኾነ እግዚኣብሔር ሰናይነቱ ብክርስቶስ ኣርእዩና እዩ እሞ፣ እግዚኣብሔር ሰናይ ምዃኑ ንርኢ ማለት እዩ። ሓደ ለምጻም፣ "ጎይታ፣ እንተ ትፈቱስ ከተንጽሃኒ እኳ ትኽእል ኢኻ" ምስ በሎስ፣ "ፈትየ ኣለኹ፣ ንጻህ" ክብሎ ከሎ ንርኢ። እግዚኣብሔር ሰናይ ናይ ሰብ ዝፈቱ፣ ምሕረት ናይ ሰብ ዝፈቱ፣ ምብልሻው ናይ ሰብ ድማ ደስ ዘይብሎ፣ ንዕኡ ከዕሪ ዝመጸ ሰናይ ኣምላኽ ምዃኑ ብክርስቶስ የሱስ ኢና እንፈልጦ። እሞ ኣርባዕተ ወንጌላት ክርስቶስ መንነቱን ተግባሩን ካብ መሃሩና፣ መልእኽታት ግና ንክርስቶስ፣ ነቲ ምስጢር ዝኾነ ክርስቶስ ይገልጹልና ማለት እዩ። ክርስቶስ ኣብ መልእኽትታት ክንረኽቦ ከለና ምስጢር እዩ፣ ክግለጽ ዘለዎ ምስጢር እዩ። ክርስቶስ ንዘመናት ተሰዊሩ ዝነበረ፣ ሕጂ ግና ንቤተ ክርስቲያኑ ክገልጻ ብስጋ ተገሊጹ፣ ሞይቱ፣ ተንሲኡ ንማሕበሩ መስሪትዋ እዩ። ስለዚ ከምቲ ሄዋን ካብ ጎድኒ ኣዳም ብሞቱ ወይ ብድቃሱ ዝወጸት፣ ብሞቱ ድማ ቤተ ክርስቲያን ተመስሪታ እያ እሞ፣ ኣብ መልእኽታት ቤተ ክርስቲያን ንርኢ ማለት እዩ። ንሕና ናይታ ቤተ ክርስቲያን ኣባል ክንከውን ቅድም ንክርስቶስ ክንቅበሎ ኣለና። ስለዚ ክርስቶስ ኣብ ውሽጥና ካብ መልእኽቲ ጳውሎስ ናብ ሰብ ሮሜ ክሳዕ ገላትያ ዘሎ ንረኽቦ ማለት እዩ። ብምሉእ ልብና በቲ ወንጌል ናይ ክርስቶስ ኣብ መስቀል ቀራንዮ ዝፈጸመልና እንተ ኣሚንናሲ፣ ሰሚዕና እንተ ኣሚንናስ ንድሕን፣ ህያዋን ንኸውን፣ መርገምና ይሰዓር፣ ናይ ዘለኣለም ህይወት ንረክብ፣ ጸልማትና ይግፈፍ፣ ክርስቶስ ኣባና ይሓድር፣ መንፈሳውያን ንኸውን። ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ድማ መንፈስ ኢልዎ እሞ፣ እዚ ኣብ ወንጌል ዮሃንስ ምዕራፍ 3 ካብ 3 ስጋዕ 6 ዘሎ ንረኽቦ ማለት እዩ። ኣብ መልእኽታት ከ ከመይ ንረኽቦ? ኣብ መልእኽታት ድማ ክርስቶስ ኣባኻትኩም እንተ ደኣ ኣልዩሲ፣ ወይ መንፈስ ኣምላኽ ሓዲሩኩም እንተ ደኣ ኣልዩሲ፣ ንስኻትኩም ናይ ክርስቶስ ኢኹም። ብመንፈስ እምበር ብስጋ ኣይኮንኩምን ዘለኹምን ከኣ ይብለና። ስለዚ እዚ ኣብ ሮሜ 8ይ ምዕራፍ ቁጽሪ 9ን 10ን ንረኽቦ ማለት እዩ። ክርስቶስ ኣባና ማለት እዩ። ካብ ሮሜ ክሳዕ ገላትያ እንሪኦ። ኣብ ኤፌሶን እንተ ደኣ ኣቲና መጺና ግን ንሕና ኣብ ክርስቶስ ኢና ንርኢ ማለት እዩ። ነፍሲ ወከፍና ብክርስቶስ ዝኣመንና ዘበልና ናይታ ማሕበር ኣባል ከም ዝኾንና ይሕብረና። ኤፌሶን የሱስ ክርስቶስ ንሕና ወዲቕና ጻሕ ኢልና ብሓጢኣት ናብ ምድሪ ዝተደርበና፣ እግዚኣብሔር ሓጢኣት ምስ ገበረ ኣዳም ካብ ገነት ኣውጺእዎ እዩ እሞ፣ ናብዛ ብጻዕሪ ክበልዓላ ዘለዎ ምድሪ ተሰጒጉ እዩ እሞ፣ ብሓጢኣት ኣብ ኢድ ጸልማት ዝወደቐ፣ ብስጋ ብመከራ ብፈተና ዝሓልፍ፣ ከምቲ እዮብ ኢልዎ ዘሎ፣ ከምቲ ቁልዒ ዝነጥር ካብ ሓዊ፣ ሰብ ድማ ንመከራ እዩ ዝውለድ ኢሉ። ስለዚ ኣብዚ ምድሪ እዚ ንዘለና ኩሉ ፈተናታትን መከራታትን ብኸመይ ንስዕሮ ክምህረና ንሪኦ ማለት እዩ። ስለዚ ኣብ ኤፌሶን ነቲ ዝወደቐ ወዲ ሰብ ናብ ላዕሊ ልዕል ከብሎ፣ ከበርኾ፣ ወዲቑ ዝነበረ ከተንስኦ፣ ብበደልናን ብኣበሳናን ምውታት ዝነበርና ንዓና ህያዋን ገበረና ጥራይ ኢሉ ሱቕ ኣይበለን። ምስ ክርስቶስ ድማ ኣተንስኣና ኢሉስ ኣብ ሰማያዊ ስፍራ ድማ ምስኡ ኣቐመጠና እዩ ዝብል። ስለዚ ኤፌሶን ካብ ውድቀት ናብ ልዕልና፣ ናብ በሪኽ፣ ናብ ሰማያዊ ስፍራ፣ ናብ ዝፋን ኣምላኽ ከደይበና ክርስቶስ ከም ዝመጸ ኤፌሶን ይምህረና ማለት እዩ። ብድሕሪኡ ፊልጲ እንታይ ይምህረና? ፊልጲ ክርስቶስ ድማ ንዓይ ንዓኻትኩምን ብትሕትንኡ ክምህረና ከም ዝመጸ፣ ማዕረ ኣምላኽ እኳ ክነሱ ነቲ ኣምላኽነቱ ከም ምንዛዕ ከይረኣየ፣ ብንብረቱ ከም ሰብ ኮይኑ ከም እተረኽበ፣ ባርያ ከም ዝኾነ፣ ክሳዕ መስቀል እኳ ደኣ ከም እተኣዘዘ ትሕትና ይምህረና። ኣብቲ ልዕል ክንብል ክምህረና ከሎ ኣብ ኤፌሶን፣ ኣብ ፊልጲ ግና ትሕትና እዩ ዝምህረና። ስለዚ ፊልጲ 2:5 እንታይ ይብለና? እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ከኣ ይሃልኹም። ክትግልገሉ ዘይኮነስ ከተገልግሉ ሕሰቡ። ንዓኹም ከገልግልን በጃ ክሓልፍን እዩ መጺኡ እሞ ናይ ኣገልግሎት መንፈስ ሓዙ። ኣብ ቁጽሪ 3ን 4ን እንታይ ኢሉ? ነፍሲ ወከፍ ንሓዉ ዝጥዕም እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ሓደ ነቲ ሓደ ግና ካብ ርእሱ ኣብሊጹ ይርኣዮ ክብል ከሎ፣ ካብቲ ዘገልግልን ካብቲ ዝግልገልን መን ይዓቢ? እቲ ዝግልገል ዶ ኣይኮነን ዝዓቢ? እቲ ዘገልግል ከኣ ትሕት ኢሉ የገልግል ማለት እዩ። እሞ ማዕረ ድዮም ክልቲኦም? እቲ ዝግልገልን እቲ ዘገልግልን? እወ ማዕረ እዮም። ግን ከተገልግል ክትሓስብ ከለኻ ንሓውኻ ኣብሊጽካ ትሪኦ ኣለኻ ማለት እዩ። ንሓብትኺ ኣብሊጽኪ ትርእያ ኣለኺ ማለት እዩ። ስለዚ ኣብ ፊልጲ ክርስቶስ ብትሕትንኡ ንሪኦ ማለት እዩ። ኣብ ቆሎሴኸ ንክርስቶስ ብመን ንሪኦ? ክርስቶስ ቅድሚ ምስራት ዓለም ከም ዝነበረ፣ ንኹሉ ፍጥረት ዝጀመረ ከም ዝኾነ፣ ንሱ መጀመርታ ፍጥረት እዩ ኢልዎ ኣሎ። ኩሉ ኸኣ ብኡ ቆይሙ ኣሎ። ሕልቅነታትን ስልጣናትን ዝረአ ዘበለን ዘይረአን ኩሉ ብኡ እዩ ተፈጢሩ ዘሎ። ንዕኡን ብኡን ንዕኡን ድማ እዩ ቆይሙ ዘሎ። ንሱ ድማ ርእሲ ኩሉ እዩ። ብኹሉ ነገር ንሱ ቀዳማይ ምእንቲ ክኸውን ኣምላኽ ኣብኡ ብመለኮት ሓዲርዎ ኣሎ። ሰማይን ምድርን ድማ ምስ ርእሱ ዓሪቕዎ ይብለና። እምበኣር ክርስቶስ ኣብ ቆሎሴ ድማ ንሱ ኣምላኽ ፈጣሪ ቅድሚ ኩሉ ከም ዝኾነ ድማ የርእየና ማለት እዩ። ከምዚ እናበለ ኣብ ተሰሎንቄ፣ ኣብ ቀዳማይ ጢሞቴዎስ፣ ካልኣይ ጢሞቴዎስ፣ ኣብ ቲቶስ፣ ኣብ ፊሊሞን፣ እዚ ኩሉ ናይ ክርስቶስ ኣገልግሎት ንርኢ ማለት እዩ። እኒ በዓል ጢሞቴዎስ ሲ ናብተን ማሕበራት ዝተላእኩ ኣገልገልቲ እዮም። ክርስቶስ ነታ ማሕበሩ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም መማህራን፣ ገሊኦም ጓሶት ክኾኑ ሂቡ እዩ እሞ፣ እኒ በዓል ጢሞቴዎስ ድማ ነታ ማሕበር ከገልግሉ ዝተዋህቡ ኣገልገልቲ ምዃኖም ንርኢ ማለት እዩ። እግዚኣብሔር ተመስገነ ይኹን። ዝያዳ ከተኩረሉ ደልየ ዘለኹ ግና እቶም ሳልሳይ ጉጅለ ካብ መልእኽቲ ዕብራውያን ክሳዕ መልእኽቲ ይሁዳ ዘለዉ እዮም። እምነት ኣበይ ንመሃር? እምነት እንታይ እያ? ኣብ ዕብራውያን። እምነት ብዘይ ግብሪ ምውቲ ምዃና ኣበይ ንመሃር? ኣብ መልእኽቲ ያዕቆብ። ኣብ መልእኽቲ ዮሃንስ ከ? ወይ ቀዳማይ ጴጥሮስ፣ ካልኣይ ጴጥሮስ ይቕድም ካብ መልእኽቲ ዮሃንስ። ኣብኡ ከ እንታይ ንመሃር? እምነትን ተስፋን። እታ ህያው ተስፋ፣ ዘይትመውት ነባሪት ተስፋ፣ እንኮ ተስፋ ዘለና ሰባት ብእምነት ብፈተና እኳ እንተሓለፍና፣ ኣጽኒዕና ነታ ክትመጽእ ዘለዋ፣ ክትግለጽ ዘለዋ ተስፋ ሒዝና ንነብር ማለት እዩ። ጻድቕ ብእምነት እዩ ዝነብር ብምርኣይ እሞ፣ እንተ ደንጎየ እኳ ተጸበዮ ዝብል ኣብ ጴጥሮስ ኢና ንመሃር። እምነትን ተስፋን። ኣብ መልእኽቲ ዮሃንስ ግና ኢለኩም፣ እምነትን ፍቕርን፣ ኣብ መልእኽቲ ይሁዳ ድማ እምነትን ቅድስናን። ኣብ መልእኽቲ ይሁዳ ነቲ እምነቶም ኣብ ዋጋ ዕዳጋ ዘእተውዎ፣ ንጸጋ ኣምላኽ ናብ ርኽሰት ዝለወጥዎ፣ ከም ድላዮም ዝመላለሱ ሰባት፣ ነዚኦም መጠንቀቕታ ክህብ ከሎ ንርኢ። እንታይ ማለት እዩ እዚ? እግዚኣብሔር ንህዝቡ ካብ ግብጺ በቲ ደም ገንሸል ገይሩ ብባሕሪ ኤርትራ ኣሳጊሩ ምስ ኣውጽኦም፣ ነቶም ዘይተኣዘዙ፣ ሰፈሮም ዘይሓለዉ ግና ከም ዝደርበዮም ትፈልጡ ኢኹም እዩ ዝብለና። ስለዚ ኣማኒ ኮይንካ፣ ኣማኒት ኮይንኪ፣ ንእምነትካ ብቅድስና ዘይትሕልዎ እንድሕሪ ኮይንካ፣ እቲ እምነትካ እምነት ኣይኮነን። እምነት ምስ ቅድስና። ስለዚ ኣብ መልእኽቲ ይሁዳ ቁጽሪ 20 እንታይ ይብል? ነታ ካብ ኩሉ እተቐደሰት እምነትኩም እናሓለኹም ንርእስኹም ብፍቕሪ ኣምላኽ ሓልውዋ፣ ብመንፈስ ቅዱስ ድማ እናጸሌኹም ይብለና። ስለዚ ቅድስና ንእምነትንሲ ኣብ መልእኽቲ ይሁዳ ኢና እንሪኦ። ናብ መልእኽቲ ያዕቆብ ክምለስ፣ እምነትን ግብርን። እቲ እንኣምኖ ብክርስቶስ ዝተቐበልናዮ ወንጌል ወይ መልእኽትታት ብምሉኡ ኣሚንናዮ እንተ ደኣ ኮይንናስ፣ ኣብ ተግባር ዘይነርእዮ እንተ ኮይንናሲ፣ እታ እምነት እምነት ኣይኮነትን። እምነት ብተግባር ዘይንፍጽሞ እንድሕር ኮይንናሲ፣ ንርእስና ኢና ነታልል ዘለና እሞ፣ ኣብ መልእኽቲ ያዕቆብ ዘይገብር እንተ ደኣ ኮይኑ፣ ንልቡ ብልሳኑ ዘስሕት ዘሎ እዩ ይብለና። ኣብ መልእኽቲ ያዕቆብ ምዕራፍ 1 ቁጽሪ 25፣ ቁጽሪ 26፣ ዘይትገብር ትኾንካ ኣምልኾኻ ኸንቱ እዩ ይብለና ድማ። ኣብቲ 26፣ 27፣ ኣብ ካልኣይ ምዕራፍ ከ፣ እምነት ብጎይታና የሱስ ክርስቶስ ጎይታ ክብሪ ብዘይ ኣድልዎ ሓዙ። ኣምላኽሲ ንድኻታት ናይዚ ዓለም እዚኣ ብእምነት ክህብትሙ ዶ ኣይሓረዮምን እዩ? ብእምነት ክንህብትም ይምህረና መልእኽቲ ያዕቆብ። ኣብ ካልኣይ ምዕራፍ ቀጺሉ ካብ 14 ንንየው እንታይ ይብለና? እምነት ብዘይ ግብሪ ምውቲ እያ። ንሓውኻ ጠምዩ ጸሚኡ ዓሪቑ እናረኣኻዮሲ፣ ኣምላኽ ይባርካ፣ ብሰላም ኪድ፣ ጸጽቡቑ ብላዕ፣ ጸጽቡቑ ተኸደን ኢልካ እንተመረቕካዮስ እንታይ ይዓብስ ይብለና። ስለዚ ክትገብር ኣለካ ማለት እዩ። ንምሳሌ ዘምጽኦ ብኡ እንታይ እዩ? ኣብርሃም እዩ። ኣብርሃምሲ ብእምነት ጸዲቑ እኳ እንተበልናስ ብግብሪ ዶ ኣይተመስከረሉን እዩ? ንወድኻ ነቲ ክትወልድ ኢኻ፣ ክትፈሪ ኢኻ ኢሉ ዝሃቦ ተስፋ ሓደ መዓልቲ ንዕኡ ድማስ ሰዋኣዮ እንተበሎስ፣ እታ እምነቱስ ብግብሪ ዶ ኣይተጋህደትን እያ? ረሃብ እታ መንዝራኸ ነቶም ሰለይቲ በቲ ከፈር መሰውረደቶምሲ፣ ሓንቲ ቀያሕ ምልክት ግበሪ፣ እዚኣ እንተ ጌርኪ ክትድሕኒ ኢኺ፣ ካብኡ ተረፈ ምስ ህዝቢ ክትጠፍኢ ኢኺ ምስ በልዋ፣ ንሳ እቲ ኣምላኾም ከም ዝዕወት፣ ንሱ ሓቀኛ ኣምላኽ ከም ዝኾነ ስለ ዝኣመነት፣ ንስድራ ቤታ ሓልያ፣ ነታ ቀያሕ ገመድ በቲ መስኮት ኣንጠልጢላ፣ እቲ ካልእ ህዝቢ ክጠፍእ ከሎ፣ ንሳን ቤተሰባን ድሒና እያ። ስለዚ፣ ከምቲ ስጋ ብዘይ መንፈስ ምዉት ዝኾነ፣ እምነት ድማ ብዘይ ግብሪ ምውቲ እያ ይብለና። ኣንደበትና ክንሕሉ፣ ንእምነትና ዝቐትል ካብ ኣፍና ከይወጽእ ምጉርምራም ድዩ? ክልተ ቃላት ድዩ? ሓቅን ሓሶትን ክንሕውስ ከም ዘይግብኣና ክሳዕ መጨረሻ ይዛረብ። እቲ እወ እወ፣ እቲ ኣይኮነን ኣይኮነን ክንብል ከም ዝግብኣና። ናይ እምነት ሰብ ብኹሉ ህይወቱ ጥንቁቕ ኮይኑ ንእግዚኣብሔር ዝነብር ክኸውን ከም ዝግብኦ ኣብ መልእኽቲ ያዕቆብ ንምሃር። ሎሚ እቲ እንኣምኖ እምነት ብተግባር እንተ ደኣ ዘይነርእዮ ኮይንና፣ ትፈልጡ ዲኹም እምነትና ብዘይ ግብሪ ምዉት ከም ዝኾነ? እምበኣር፣ እዚ ካብ ፈለጥና፣ እዞም ኣርባዕተ ወንጌላት ክርስቶስ መንነቱን ግብሩን ኣርእዮምና፣ እቶም መልእኽትታት ድማ፣ እቶም ቀዳሞት ኣርባዕተ ክርስቶስ ኣባና፣ እቶም ዳሕረዎት ካብ ኤፌሶን ኣትሒዝና ክሳዕ መልእኽቲ ፊልሞን ዘሎ፣ ንሕና ኣብ ክርስቶስ ኣገልግሎትና በቲ እተዋህበና ጸጋ ንሓድድና ከመይ ክንከውን ከም ዝግብኣና ምስ መሃሩና፣ ናይዞም ክልቲኦም ውጽኢት ብእምነት ዘይንትግብሮ እንድሕሪ ኮይንና፣ ከንቱ እዩ ኣገልግሎትና ይብሉና። ስለዚ ዕብራውያን ምዕራፍ 11 ብእምነት ተመስከረሎም ናይ ኣምላኽ ሰባት ኩሎም ዘርዚሩ ብእምነት ተመስኪሩሎም ከም ዘሎ፣ ኣብርሃም ድዩ? ይስሐቅ ድዩ? ያዕቆብ ድዩ? ሳራ ድያ? ያዕቆብ እንደገና ጠቒስዎ ኣሎ። ዮሴፍ ድዩ? ሙሴ ድዩ? ካልኦት ከ? እቶም ነቢያት ድዮም? እኒ ጊደዎን ድዮም? እኒ ዳዊት ድዮም? እኒ ይፍታህ ድዮም? እተን ኣንስቲ በዓልቲ ሰራጵታ ድያ? ገሊኦም ድማ እዛ ዓለም ንዕኦም ዘይትበቅዕ ኮይናሲ፣ ኣብ ፈቐዶ ጎዳጉድን ኣብ ፈቐዶ በዓትታትን ኮለል ክብሉ ከለዉ፣ ነታ ትመጽእ ሃገር ይናፍቑ ከም ዘለዉ፣ ዓለም ንዓታቶም ዘይትበቅዕ ኮይናስ፣ ንኹሉ መሰላን ንኹሉ ክብረታን ንኹሉ ጣዕማን ደርብዮም፣ ንእምነቶም ሒዞም ክሳዕ መወዳእታ ደው ክብሉ ከለዉ ምስ ተዛረበ፣ ኣብ ምዕራፍ 12 ዕብራውያን፣ እምበኣርሲ፣ ብኸንድዚ ዝኣክል ደመና ምስክር ተኸቢብና ከለና፣ ነቲ ዝኸብደናን ጠብቀና ሓጢኣትን ብእምነት ነርሕቕ፣ በቲ ተሓንጺጹልና ዘሎ መቀዳደሚ ድማ ብትዕግስቲ ንጉየ። ናብቲ ጀማር እምነትናን ደምዳሚኡን ዝኾነ የሱስ ክርስቶስ ድማ ኣማዕዲና ብእምነት ንጠምት ኢሉ ይምህረና። ስብሓት ንኣምላኽ ይኹን። እዚ እምበኣር ካብ ተማሃርና፣ ክርስቶስ የሱስ ኣብ ወንጌላት ተገሊጹ ኣሎ። እቲ ምስጢር ክርስቶስሲ ብግልናን ብሕብረትን ክንረኽቦ፣ መልክዑ፣ ስእሉ ንሓድሕድና ብግልናን ኣብ ሕብረትን ንረኽቦ ማለት እዩ። ኣነ ኣካላተይ ንሓደዱ እንተ ደኣ ተፈላልዩ፣ ንርእሰይ ክትረኽብዋ ከም ዘይትኽእሉ፣ መልክዐይ ድማ ስለ ዘየለ፣ መን እዩ ክትብሉ ክትረኽቡኒ ክሳዕ ዘይትኽእሉ ዝኸውን፣ እቲ ኣካላት ምስ ተጋጣጠመ ግና ክርስቶስ ይረአይ እሞ፣ ኣብ ኤፌሶን ምዕራፍ 3 ካብ ቁጽሪ 11 ጀሚርና ክሳዕ 20 መወዳእታ እንተርኢናዮ፣ ንክርስቶስ ብኹሉ መልክዑ፣ ብኹሉ ደረቱ፣ ብኹሉ ስፍሓቱ ክንፈልጦ እንተ ደኣ ኮይንናስ፣ ኣብታ ማሕበር ብእምነት ብፍቕሪ ተሰኹዒና ክንዓዪ ከም ዘለና ይምህሩና። ዝወደሓንኩም ጎይታ ይባርኩም፣ ጸጉ የብዝሓልኩም። ኣሜን።